سلام زي خبركم تخطاتلتي بين تي في نلو مسؤول ساعة 16 جنبوت زيت دالو على توزينات تزلكم مسئلهو كم وترو كسافة سامي دباتنا ناخد كتاتولو عند عدمكو بقدام النت أرئيس زينا إيرترا تغتلو زله ناصا بوليس وصاي تشاينا خمتر النق بريزيدنت تشاينا ن بريزيدنت إيساياس أفورقي قليصلو سراويت منغست ኢትዮጵያን ኃይልታት ግንባር ሓርነት ኦሮሞን ኣብ ምዕራብ ሸዋ ግጭት ከም ዘካይዱ ተሓቢሩ ኣብ ኤርትራ ምንቅጥቃጥ ምድሪ ከም ዘጋጠመ ሰመዚ ገሊጾም FBI ኣብ ጉዳይ ሩስያን ትራምፕን ብዝነበሩ ኣተሓዛ ተነቂፉ ኣብ ኬቭ ርእሰ ከተማ ዩክሬን ከቢድ መጥቃዕቲ ሚሳኤልን ድሮንን ከም ዝተኻየደን ካልእን ዝድህስስ መደባት ሒዘልኩም መጽለኹ ሰናይ ናይ ምክትታል ግዜ እንዳተመነኹም ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቁ ብኽብሪ ይዕድመኩም ኤርትራ ተኸተሉ ናጻ ፖሊስ ወጻይ ቻይና ከመተድንቕ ፕሬዝደንት ቻይና ንፕሬዝደንት ኢሳያስ አፈወርቂ ገሊጹሉ شي جينبينغ ناتي هنا فلما أوان بوقع زرخبو أفريقاوي مرحب وتدرو سلامته زت تسنيه وقعوي أكبابلا غيرولوم كلتيوم مرحت دحرتو وقعوينا أكبابلا سنسرعت زت تفلالي قدايات على العلوم تامعيتم بريزيدنت جينبينغ كلتين هاجرات أبز حلفة 3 عامات كل ساعة بنحد حدمت إيمانن متحجازن كم زنبران قليتو خبل مع كان زينا تشاينا ديلي حبيروم بتوسخ كلتين هاجرات بحبر هنا بوليسي عبللان متتاون هي نتسقى خبلو توم مرحت قليصون بمبال مع كان زينا CGTN تحبيروم كلتيوم مرحت أبتي أب بينجينغ زركب عبي عدراشي هزبي تمال سونيا بزقبرو زته بريزيدنت تشاينا شي جينبين نتي إرترا تخطلو ناصا بوليس وصاي تشاينا خمتدنق بريزيدنت إيساياس قليصولوم تشايناويان كاب السودان أب موصا إرترا نزهبتو دقف مرعيا زلون عميو محزنة مخانو بمتقاس دما مسقانو قليصوم تشاينا مس إرترا زلو ركب استراتيجياون ننوح زتأمتن مخانون تشايناوي مرحي تزاريبوم نتيا منغو هاجرون إرتران زلو زمدنا خان موغن ناب حدش زبرخ درجوه نمسجار كام زسرح قالاتيوم إرتران مساجرا وخونتات زسماما أنفت المعت كتكتل كمون لولاونتان تصتان كتوحس تشاينا خم اتدقف جيبين قليتوم أوشت أو قديات إرتران زقبر متتاون قداتاتن كم اتقاومن تشاينا مرحي آنت سيروم حابراو تغمي زلو متحقازن مدنفعن بمنقدخم تشايناوي تبقسو بيلت اند رود تشاينا أفريقيا ناي متحجاز فورم كمون تأمت سلام اللمعتن كارن أفريقيا زت تبالو زت فلالو يتبقسوتات تشاينا مس إرترا كسرح دلوت يعني لهم جو جلتات حكمنا العلوت كيلاتات حرشان ناب إرترا مسداد كم تغطل زقلت ديساوي مرحي أم هنا تحت أرصي تلو كوميونيكيشن حرشا عدنان هابتا عسان زلو متحجاز المحيال دلوتي خمزلان قليتهم بريزيدنت إيساياس بوغون تشاينا زلون عدا بمقلات علم الخور تعاوي فتحن بمصا أب معبالن قسقاسن سب عابيا بركتو خيمة تقبرن تزاري بخبله تشاينا ديلي تابتيبوم تشاينا عباي هاجريا زبل بريزيدنت إيساياس علم قتيمو هنا زلو بدهوتات نمفتح زخيل تشاينا ومفتح امامتات كتقرب مصنحه نيدوم بتوسخت بريزيدنت هاجرات افريقيا غنا نعبل الله نزير تعاون زي فتحونا تحزا قولعات قال وايلوم بزعبا مس تشاينا زلوان لعلي فرق كفل زمن زغصل فولي متسار زتزرب بريزيدنت إيساياس أفورقي حزب تشاينا هنا قال سيرترا زهابو دقف زير ساعة مخانو أمسجينو سراويت منغست ኢትዮጵያን ኃይልታት ግንባር ሓርነት ኦሮሞን ኣብ ምዕራብ ሸዋ ግጭት ከም ዘካየዱ ተሓቢሩ سراويت منغست ኢትዮጵያን ኃይልታት ግንባር ሓርነት ኦሮሞን ኣብ ዞባ ምዕራብ ሸዋ ሜታ ወልቂጤ ኣብ ዝተባለ ከባቢ ግጭት ከም ዘካየዱ ኦነግ ኣብ ዘርግሖ መልእኽቲ ሓቢሩም እቲ ግንባር ብ14 ግንቦት መንገዲ ትዊተር ኣብ ዘርግሖ ሓበሬታ ነቲ ብሰራዊት መንግስቲ ዝተፈነወሉ መጥቃዕቲ ብምካት 94 ወታደራት ከም ዝቀተለን ልዕሊ 50 ድማ ከም ዝማረኸን ጠቂሱም ኣብ ዞባ ወለጋ ዞባ ሆሮ ጉድሩን ተመሳሳሊ ግጭት ምክያዱ ኦነግ አመልኪቱም ሰራዊት መንግስቲ ኢትዮጵያ ብዛዕባ እዚ ግንባር ሓርነት ኦሮሞ ዝተዘርግሐ ሓበሬታ በዝምልከት መልሲ ኣይሃበሉን እዚ ከምዚሉን ኩሉ ኣብ ክልል ኦሮሚያ ከተማ ቢሾፍቱ ኣብ ዝርከብ መደበር ፖሊስ መጥቃዕቲ ከም ዝተኻየደ መረባት ዜና ኢትዮጵያ ገሊፀን ኢትዮጵያ ኢንሳይደር ብዘቕረቦ ፀብፃባት መሰረት መንነቶም ዘይተፈልጡ ዕጡቃት ናብ 15 ግንቦት ኣብ ዘውግሕ ለይቲ ብዝፈጸሙ መጥቃዕቲ 4 ኣባላት ፖሊስ ቅተሉን ከሎ ሓደ ድማ ብጽኑዕ ቆሲሉ ኣብ ሆስፒታል ይእለሎም ናይቲ ኣብታ ከተማ ዝተፈጸመ መጥቃዕቲ ሓላፍነት ዝወሰደ ኣካል የለን ኣብ መንግስቲ ኢትዮጵያን ግንባር ሓርነት ኦሮሞን ዝሓለፈ ቅንያት ዝተኻየደ ዘተ በዘይ ዝኾነ ስምዕ ከም ዝፈሸለ ይዝከር
ኣብ ኤርትራ ምንቅጥቃጥ ምድሪ ከም ዘጋጠመ ሰመዚህ ገሊጾም ተማልሶን የአብ ኤርትራ 4.7 ሬክተር ስኬል ዝዓቐኑ ምንቅጥቃጥ ምድሪ ከም ዘጋጠመ ሰመዚህ ኤርትራ ሓቢሮም እቲ ኣብ ዝተፈላለየ ከተማታት ሃገር ዝተሰምዐ ምንቅጥቃጥ ሰዓት 10:05 ናይ ምሽት ከም ዘጋጠመ ሚኒስትሪ ፀዓትን ማዕድንን ኣብ መንግስታዊ መርበብ ሓበሬታ ሻባይት ዘውፅኦ መግለጺ ይጠቅስ ዛጊታ በሰብ ንብረትን ዝወረደ ጉዳት ከም ዘየለዩ እቲ መግለጺ ዘመልክት ካብ ፎሮ 15 ኪሎሜትር ንሸኑኽ ደቡባዊ ምዕራብ ከምኡን ካብ ዓዲ ቀይሕ ኣስታ 38 ኪሎሜትር ነሸነኽ ሰሜናዊ ምብራቕ ርሒቑ ዝርከብ ከባቢ ሰዓት 4 ኪሎሜትር ዕምቆት እቲ ምንቅጥቃጥ ኣጋጢሙ ይብል እቲ ሚኒስትሪ ኣብ ርእሰ ከተማ ኣስመራ ደቡባዊት ከተማ ባጽሕ ዓዲ ቀይሕን ሰንዓፈን ዝርከብዎም ከባቢታት ከም ዝተሰምዐ ዝገልጽ ጸብጻባት ከም ዝበጽሑን እቲ መግለጺ ኣሚቱ ከሳብ ሕጂ ኣብ ሰብ ንብረትን ዘኸተሉ ጉዳት ግን የለን ክብል ሚኒስትሪ ፀዓትን ማዕድንን ገሊጹሎም ኣብ ዝሓለፈ ለሊ 10 ዓመታት በብእዋኑን ኣብ ዝተፈላለዩ ቦታታት ተመሳሳሊ ምንቅጥቃጥ ክኽሰት ምጽንሑ ይዝከር ኣብ ታሕሳስ 2020 ካብ ከተማ ኦርደት ኣስታት 91 ኪሎሜትር ርሒቑ ኣብ ዝርከብ ከባቢታት 4.4 ሬክተር ዝዓቐኑ ምንቅጥቃጥ ምድሪ ኣጋጢሙ ነይሩ ብፍላይ ኣብ ሰነ 2021 ኣብ ዞባ ደቡባዊ ቀይሕ ባሕሪ ዘጋጠመ ምንቅጥቃጥ ነቲጉ እሳተ ጎመራ ነበርቲ ከባቢታትን ሲራሩን ሚንዲግን ክፈናቐሉ ኣገዲዱ FBI ኣብ ጉዳይ ሩስያን ትራምፕን ብዝነበሮ ኣተሓዛ ተናቒፉ ጸብጻብ መርመራ ናይትን ነዊሕ እዋን ተጽቢት ዝተገበረሉ ኣብ መንጎ ሩስያን ጎስጓስ ትራምፕ 2016 ዝበሃል ርክብ FBI ኣብቲ ጉዳይ ብዝነበሮ ኣተሓዛ በትሪ ተናቒፉም ፍሉይ ኣማኻሪ ጆን ዱርሃም ኣብ 306 ገጻት ዘለዎ ጸብጻብ መርመራ ትካል ትንተናዊ ጽንዓት ከም ዘይብሉ ገሊጹ ወሲኹ FBI መርመራ ቅድሚ ምጅማሩ ኣብ መንጎ ጎስጓስ ዶናልድ ትራምፕን ሩስያን ምትሕባር ዝሕብር ጭቡጥ መርትዖ ከም ዘይነበሩ ደምዲሙ FBI ነቶም ኣብቲ ጸብጻብ ዝተጠቐሱ ጉዳያት ከም ዘመልከተ ይገልጽ ድርሃም FBI ዝተንተነ ዘይተረጋገጸን ስለያዊ ጸብጻብ ከም ዘቕረበ ኣብቲ ጸብጻብ ከሲሱ ካብቶም ዝፈጸሙም ጌጋታት መርመራ ተደጋጋሚ ናይ ምርጋጽ ወገናውነት ይርከብዎም ክብል ገሊጹ እቲ ጸብጻብ ምስ ካልኦት ሃዋሲ ክኾኑ ዝኽእሉ መርመራታት ከም ኣብ 2016 ኣብ መረጻ መወዳደርቲ ሂላሪ ክሊንተን ዝምልከት ክነጻርን ከሎ FBI ንመርመራ ትራምፕ ኣብ ዝሓዙ ኣገባብ ሩይ ፍልሊ ከም ዘሎ ኣመልኪቱ ድርሃም ከም ዝበሎ FBI ሂላሪ ክሊንተንን ካልኦትን ነቶም ብናይ ወጻኢ ሓይልታት ጎጉይ ንጥፈታት ኢላማ ክገብሩ ዝኽእሉ ኣካላት ምክልኻላዊ መግለጺታት ይውዩ ትራምፕ ግን ኣይተዋህበን ሚኒስትር ፍትሕን FBI ነቲ ኣገዳሲ ተልእኾኦም ንሕጊ ጽኑዕ ተኣማኒ ክኸውን ኣይገብሩን ክብል እቲ ጸብጻብ ደምዲሙ FBI ኣብ ዝሃቦ መግለጺ ድሮ 10 ማዕረምትታት ስጉምትታት ከም ዝተገበረ ገሊጹ እቶም ማዕረምታ ኣብ 2016 እንተዝግበሩ ነይሮም እቶም ኣብቲ ጸብጻብ ዝተለለዩ ጌጋታት ምክልኻል ይከኣል ነይሩ ይብል እቲ መግለጺ ወሲኹ ፍሉይ ጠበቓ ጆን ዱርሃም ኣብ 2019 ብናይ ሽዑ ዋና ኣኽባሪ ሕጊ ዊልያም ባርዩ ተመዚዙ እቲ ብፍሉይ ኣማኻሪ ሮበርት ሙለር ዝተኻየደ ምርመራ FBI ኣብ ልዕሊ ሰራሕተኛታት ጎስጓስ ትራምፕን ተሓባበርቱን ብዓሰርታት ዝቑጸሩ ገበናዊ ክስታት ከቕርቡ ምኽንያት ኮይኑ እዩ እንተኾነ ግን እቲ ጎስጓስ ትራምፕን ሩስያን ብሓባር ውዲት ፈጢሮም ኣብቲ ምርጫ ጽልዋ ከም ዝሕደሩ መረጋገጺ ኣይረኸበን ትራምፕ ትሩዝ ሶሻል ኣብ ዝብል ማሕበራዊ መራኸቢ ኣብ ዝጸሓፎ ጽሑፍ ጸብጻብ ድርሃም ህዝቢ ኣሜሪካ ከም ዘታለለ ዘርኢ ኢሉ ንሱ መደምደምታት ጸብጻብ ጠቒሱ ብFBI ሙሉእ መርመራ ክካየድ ዝኽእል እኹል መርትዖ ከም ዘይተረኸበ ሓቢሩ ትራምፕ ኣባላት ዴፕ ስቴት ብዘይፍትሓዊ መንገዲ ኢላማ ይገብሮ ከም ዘለዎ ካብ ነዊሕ እዋን ኣትሒዙ ክዛረብ ጸኒሑ እዩ ኣብ ዝሓለፈ ዓመት ትራምፕ ጸብጻብ ድርሃም ናይ ብሓቂ ሕማቕ እኩይ ዘይሕጋውን ዘይቅዋምን ንጥፈታት መርትዖ ከቕርብን ኣብ ሃገርና ቅድሚ ሕጂ ተራዩ ብዘይፈልጥ ደረጃ ብልሹና ከቃልዕዩ ዝብል እምነት ከም ዘሎ ገሊጹ ነይሩ ጸብጻብ ድርሃም ክንዲ ትገለ መሻርክቲ ትራምፕ ተስፋ ዝገበረሉ ውጽኢት ኣይቃልዐን እቲ ን4 ዓመታት ዝቐጸለ መርመራ 3 ክስታት ኣስዒቡሎም ካብዚኦም ሓደ በዓል ስልጣን ጎስጓስ ትራምፕ ነበር ንምንጽንጻን ፍቓድ ኣብ ዝሕተተሉ እዋን መርትዖታት ብምቕያሩ ገበነኛ ምዃኑ ዝተኣመነ ጠበቓ FBI ይርከብዎም ካልኦት ክልተ ሰባት ንFBI ብምሕዋስ ተኸሲሶም
ነፃ ኮይኖም እዮም እቲ ፕሬዚደንት ነበር ሂላሪ ክሊንተንን ካልኦት ሓያሎ ዲሞክራትን ሰበስልጣንን መንግስትን ብዛዕባ ምስ ሩስያ ርክብ ነይሩ ዝበሃሉ ጎስጓሲ ወረታት ብምዝርጋሕ ኣብ 2016 ዝነበሩ ፕሬዚደንታዊ ውድድር ንምድኻም ውዲት ከም ዝነበሮም ንምኽሳስ ገለ ጥርዓናት ናይቲ ጸብጻብ ጠቒሱ ነይሩ ሓደ ዳኛ ብጥርነት ክሲ ተራ ኣሉ ምዃኑ ብምንጻግ ትራምፕ ኣስታት $1 ሚልዮን መቕጻዕቲ ክኸፍል ኣዚዙ ዱርሃምን መርማሪኡ ናብ ቀረባ እዋን ካብ ሃገራዊ ሚድያ ዝጠፉ ኣርእስታት ክኾኑ ተኽእሎ የለን እቲ ጸብጻብ ንህዝቢ ክዝርጋሕ ምዃኑ ዝገልጽ ዜና ምስ ተሰምዐ ነዊሕ ከይጸንሐ ኣብ ወንበር ኮሚቴ ዳንነት ባይቶ ጂም ጆርዳን ነቲ ኣኽባሪ ሕጊ ኣሜሪካ ነበር ደው ኢሉ ብዛዕባ ስርሑ ኣብ ቅድሚ ኮንግረስ ከምስክር ምዃኑ ኣፍሊጡሎም ኣብ ኬቭ ርእሰ ከተማ ዩክሬን ከቢድ መጥቃዕቲ ሚሳኤልን ድሮንን ተኻይዱ ኣብ ኬቭ ርእሰ ከተማ ዩክሬን ኣብ ውሽጢ ሓደ ወርሒ ንሻሙናይ ግዜ ከቢድ ደብዳብ ነፈርቲ ከም ዝተኻየደን 3 ሰባት ከም ዝቆሰሉን ተገሊጹ ኣብ ማሕበራዊ መራኸቢታት ዝወፅእ ምስሊ ስርዓት ምክልኻል ኣየር ሚሳኤላት ካብ ሰማይ ሃሪሙ ክወድቕ ዘርኢ እዩ ሰመዚ መንግስቲ ብሰንኪቲ ተሃሪሙ ካብ ዝወድቕ ፍንጭልጫል ሚሳኤላት ዝስዕብ ሓደጋ ንምክልኻል ሰባት ካብ መሳኹቲ ክርሕቑ ኣጠንቂቖም ከንቲባታ ከተማ ቪታሊ ክሊችኮ ኣብ መካነ እንስሳታት እታ ከተማን ኣብ ማእከላይ ኣውራጃታት ገለ ስብርባር ሮኬታት ከም ዝወደቐ ገሊጹ ብሰንኪዚ ዝሰዓበ መጉዳእቲ ከም ዘሎ ጸብጻባት የመልክቱ ሓደ በዓል መዚ ኬቭ እቲ ድሮናትን ሚሳኤላትን ኣዋሃይዱ ዝተኻየደ ዝተሓላለኸ መጥቃዕቲ ኣዝዩ ዝተፈለየ ጽዑቕ ክብል ገሊጽዎም ሓላፊ ወታደራዊ ምሕዳር ርእሰ ከተማ ዩክሬን ሴርሂ ፖፕኮ እቲ መጥቃዕቲ ኣብ ዝሓፀረ ግዜ ዝለዓለ ቁፅሪ መጥቃዕቲ ሚሳኤላት ክብል ገሊጽዎም ብመሰረት መባእታዊ ሓበሬታት ዝበዝሐ ኣብ ክልል ኣየር ኬቭ ዝነበረ ኢላማታት ጸላኢ ተረኺቡን ኣንዩን ክብል ወሲኹ ገሊጹ ኣብ ዝሓለፈ ሒደት መዓልታት ፕሬዚደንት ቭላድሚር ዘለንስኪ ኣብ ኤውሮፓ ዝገብሩ ዑደት ቀዳማይ ሚኒስትር ኣባይ ብሪጣንያ ሪሺ ሱናክን ፕሬዚደንት ፈረንሳይ ኢማኑኤል ማክሮን ዝርከቦም ምዕራባውያን መሻርክቲ ሓያሎ ቢልዮናት ዶላራት ዝግመት ወታደራዊ ናውቲ ክቡ ቃል ኣትዮም ልዮም ዝኸበርኩም ተኸታተልቲ ቤን ቲቪ ንሎሚ ዝብልናዮ መሰናዶና ኣብዚ ወዲና ኣለና ምሳና ስለ ጽናሕኩም ብልብነ መስግን በብዘለኹሞ ሰላም